كدليتك كتعرف كلاكو قلصيو مالت يردك أيو بتوريهم أكشنات بتزاربك قالات إذا قالنا عيدليت اللوادي بلانزبل نمفلات مالتي بتعمي يقلل اتوانا تساقم زفتر قبل بنازلو سميعتها وشتنازلو دليت أبتنفكرو نداليو سابون تمساسال زخونا دليت كم زلو كنحسب ندالمو اتوم نرأيهم عبيت زخون الملكتات كم زي ملكت شاقرنا يوم نحلف بدحريو زوم ملمان كتنعقا كام كبار ننويح جزي دما قلت يورو ننويح جزي نايم الجنجان وي نايم ملمان تكبار بأخذ راح نكخون جزي خان قاصل نكتابا خن زفكرت كقال نسيت خلا او حنت قال نسيت مججل كان كتقري إلون أو نبسخت صبق سمعت نكيسمعك كل عندك أنا شيء يفكران أي دليل صدق لنا مالت يزبل سمعته والنحدر كان كخيد يزكبر بتصبق قولنا الحد أريهم وخينكم دما تادليت سلوا قال نستيتي ملكتات عند حد فليت كايو خينكا بقليلو أبيد كان مقتاو بقليلو نخطر الدعاء إلون فراو زمدناخا بقليلو لما مسرات تزحجزك أيو زوم ملكتات زياتهم ندحري خلا قبل بات فكرك أيها مالتيو كتقرب لك أبا خابل عليك دليت حدير والله مالتيو زوم ملكتات زياتهم قليل زبالو ملكتات يوم ترى أبيوتكم زقاتمكم شللكم التحالفو من مستر زي ولو وي من معين كيمستر زي ولو يوم نكتفتحوا وين كتردقوا زخبدك أنا قاري يكونن قطر حدا زي من مخنت هندبت تكست النحردات قبل الكهالي وينه مالت أما نقول حسكمو أتصرون دحرت أهليو ويكتعللون دحرت بروجرامات إسكايا وين كجلا ناز ملكة كهونة يخل الندليتا هندبت كن كبزيا متأزيت بهال مالتي زخانت قال نستيدي تكست دحرت أجيرات لك نعخا دليتا اللوا ويفر اللوا نحنا دك أنستيو أوشتنا زخانة ودي نحسبو كل خلو بزح جزي كم زلكم مالتيو بستوصل درجة على دحرت أتقبلنا يوخينا بيكتشر بمقبر ما نميز بالصنا زيلا بقى هندبت سرحنا سرحت كلاسي بزعبا خاص خونا نجار ون كبلا خلو سمايل تقبر زوجهم ونجار تلي ويزبل كاي عند حدا نجار هاللي خوينو نبتوقعهم خيدا دقيما تنببو ويون مثلتات كان نمر أي تخيد أبز ساعات زي بقى هندبت بعلا بيكتشر كيرا بزعبا خاوكي مس نفسها مالتيو استسمع نجار في الكيرا كلا نافتنا كلتيهم زعبا هاتيا مسرقيت سونتها ويسمعتها أمورها صحفي بلا من مخنتي بلانكو أب نفسها أب على زفترته بيكتشر أبا خون تفتير خون خليه بالزبل مس حفرتها ولا قال لك مش كم تكلمنا قال ندي نزل قال دك أنستيو كن زيادة تصحيف فلوس من مالتكو يخونتن استكفتن بمبال مالتيو هندبت هيك تقولك تخيل ولو نخلي تصحف لك تخيل بتشا منم قطرو أبزي حاسكمولو هونتات هندبت تتصحفلك عند حدا أحليا بفلاي دما إذا تكبارزي أب أوان دقاسكم مالت مشات عند حدا أخوينو كترك أسواب تخللو أوان عند حدا أخوينو بزعبا خلنا حسبت زوعالتو وي أوشتا برهز بلا نجر صبق سميعت سلازم تسألا يا تتصحفلك زلا هندبت تتصحفلك تليا سلازي تأيو صبق زخونا سميعتنا أخلوا مالتيو خلاي دما أمانقو علالاتكم أولد زخونو conversation نامتسات تاوقعك عند حدا أخوينا قال لك مش قدم عمت زوجة حموك هون خقل ولا ون بك أبزي بوتو أسي هندبت مالتيو تنايك قدم زوجة حيا نجر عم تقبلك تزاربك عند حدا أتفتن كوينا بزعبو أمور ديتيل عند حدا أتدلو كوينا كم تعنتو بوزولكو خان بزعبا خا بيكتشرنا جبرت تتصنح مو أوشت أزمة ألاك المحزز على الكايا أمور أمس نجرة هندبت قدم حزهم زيل كان زنبر كاباب كمي خوينو أعتقد رقم قدم حزز كم زيل كان نيركا قليلة قدم حزز وقع خيال صبو زخون علالات ذكيراك تزاربك عند حدا تفتن خوينا إذا أول فقر اللوان عخاز خول مالتيو وإذا وي سبات مالتيو أو أمرهم زتصنح نجر مريضهم يمزعمتو قال لك مش ما نمسبك على لا خليو بس ما نمسب صبو زخون ركب كل واخليو نقول لسبق انت تذكروا يا مالتها يكون نزوم ما منتزياتهم من ذكرات كتعلي لك تفتن تخوينا أب أمور عبي بوتا هيبات كلا إذا بوتا زد ماك ترقا قتقلو التقل أنا أشي نقراتون كم زي ترسع بقلتي بمرآيو سلازي بقلتي قانقوا تقرنياسي سبات زوم أنا أشتي ديتيل زخونو نقرات إذا استاوسو أبو وشتهم فقرن دليتن كلو ترحيو مالتيو
ስለዚ እዚ ዓይነት ከምዚ ራንደም ዝኾኑ ሕቶታት ዋላ እውን ካብዚ ናይ ቀደም ዝበልኩኻ ዘውጋዕኻያ ስሞል ዝመስሉ ንእሽተይ ዝመስሉ ወግዕታት ክትዛረበካ እንድሕር ዳ ትፍትና ሃልያ ኮይና እቲ ትዛረቦ ዘላ ዘይኹንካ ክትሰምዕ ወይ ክትርዳእ ዘለካሲ እዚ ንክትብል ዝደፋፍኣ ኣብ ውሽጣ ዘሎ ዓሚቕ ስምዒት ኢኻ ክትርድኦ ዘለካ። ሳልሳይ ድማ እታ ዘፍቀረት ክትዛረቦ ዘይከኣለት ኣብ ውሽጣ ግን ስምዒት ዘለዋ ጓል ኣንስተይቲ ክተርእካ ካብ ትኽእል ምልክት ንስኻ ክትሓስቦ ወይ ክትሪኣ ልዕሊ ትኽእሎ ትከታተለካ እንድሕር ዳ ሃልያ እዩ። እዚ ማለት ክትራኸቡ ከለኹም ዓይና ካብ ዓይንኻ ይትነቅልን ማለት ኣለካ ምሽ ክተውግዑ ከለኹም ዓይንኻ እናረአየት ትስሕቕ ዓይንኻ እናረአየት እያ ትምልሰልካ ወይ ኣብ ሰውነትካ ዘለው ነገራት ኖትስ ትገብር እዚ ተለዊጡ ቀይሕኻ ፀሊምኻ ቀጢንኻ ዝብሉ ኣለዎ ምሽ ልዕሊ ንስኻ ትግምቶ ማለት እዩ በይን ብሓሊፋ እያ ዝተውዒላትኒ ማእዝያ ሪኣትኒ እስካብ እትብል ንስኻ ልዕሊ ትግምቶ ትኹረታ ሙሉእ ብሙሉእ ምሳኻ እንድሕር ዳ ኮይኑ ወይ ድማ እዚ ብኣካል ንዘለኹም እዩ ብኣካል ብቐረባ ንትራኸቡ እዩ ብርሕቐት ንዘለኹም ድማ ብዛዕባኻ ዝገልጹ ኣብ ፕሮፋይልካ ዝቐመጥካዮም ብዙሕ ነገር ናጎርጎረት ትውዕል ኣብ ፕላትፎርም ማለት እዩ። ብድሕሪኡ በቃ ብዛዕባኻ ትዛረብ ኣብ ከምዚ ተማሂርካ ወዶ ብከምዚ ወደ ሓሊፍካዮ ህይወትካ ናይ ቀደም ፎቶኻ ኮርየዮ እናበለት ሕሉፍ ዘሕለፍካዮ ነገር ምስቲ ሕዚ ዘለኻዮ ኩነታት ኮምፔር እናገበረት ተዕልለካ እንድሕር ሃልያ ኣብ ፕሮፋይልካ እናኣተየት ሪኣክት ምግባር እንድሕር ዳ ጀሚራ እዚ ክብለካ ከለኹ ኣብቶም ሓደሽቲ ትፅሕፎም ወይ ትልጥፎም ፒክቸራት ዘይኮነሲ ኦልድ ናብ ዝኾኑ እናኸደት ሪኣክትን ኮሜንትን ምግባር እንድሕር ዳ ጀሚራ ኮይና እዛ ጓል ኣንስተይቲ ንዓኸ እኹል ዝኾነ ድሌት እዩ ዘለዋ። በቃ ከይሓሰበቶ እቲ ብውሽጣ ዘሎ ስምዒት ብዛዕባኻ ክትፍትሽ ብዛዕባኻ ክትጉርጎር ብዛዕባኻ ክትፈልጥ ድሌት ስለ ዘለዋ እናደፋፍአ ናብ ከምኡታት ንክትኣቱ ይገብራ። ሰውን ሓሲባቶ ኣይኮነን ንስኻ እውን ከይገመትካዮ ክትሪኦ እያ ኢልካ ዘይተሓስቦም ነገራት እናምፀት ትህበካ እንድሕር ዳ ኮይና እኹል ዝኾነ ድሌት ብውሽጣ ኣለዋ ማለት እዩ። ሓቀይ ንትደልዩ ሰብ ጥራሕ ኢኻ ሓቀይ ብዛዕባኡ ክትፈልጥ ትደሊ ሕልፉ ክትርዳእ ትደሊ ከመይ ዓብዩ እንታይ ዓይነት ሂወት ነይርዎ ምሳይ እንተኮይኑ ከመይ ዓይነት ሂወት ክህልወና ክእል ገለ ዝብሉ ሕቶታት በእምሮኻ ክፍጠሩ ከለው ብዛዕባ እቲ ሰብ ክትፈልጦ ትደልዮ ነገር ልዕሊ መጠን እናኾኑ ይኸዱ። ስለዚ ከምዚ ናይ ምክትታል ባህሪ እንድሕር ዳ ሃልይዋ ማለት በቃ ልዕሊ ትግምቶ ዓይነት ምክትታል ሓደ ግዜ ተሰንብደካ ትኽእል እያ ከመይ ጌራ ተዓዚባትኒ ክትብል ትኽእል ኢኻ። ከምዚ ዓይነት ባህሪ እንድሕር ዳ ሪኢካላ ኮይንካ ድሌት ኣለዋ ፍቕሪ ኣለዋ ማለት እዩ ኣቢልካ ሓዛ። ረብዓይ ድማ ብዝተፈለየ መንገዲ ትሪት እንድሕር ዳ ትገብረካ ሃልያ እዚኣ እውን ንዓኻ ድሌት ዘለዋ እያ። እዚ ማለት ሓቢርኩም ግዜ ብትሕልፍሉ እዋን ሞር ኢነርጂ ትሪኢላ እንድሕር ዳ ኮይንካ ሞር ኣቴንሽን እንድሕር ዳ ሃልይዋ እና ኢሞሽናል ትኾንልካ እንድሕር ዳ ኮይና ሰለስቲኦም ኣብ መንጎ ርክባትኩም ወይ ኣብ መንጎ ዕላላትኩም ክተስተውዕላ ትኽእል። ወግዕኹም ከይቋረፅ ንሳ እውን ካሊእ ሓድሽ ወግዕ እናምፀት ንነዊሕ ሰዓት ሓቢርኩም ግዜ ክትሕልፉ ትገብር ትኾይና። ካልኣይ ድማ ምንም ነገር ከየሓልፋ ምንም ነገር ከየምልጣ ትኹረት ሂባ ትሰምዐካ እንድሕር ዳ ኮይና ክትዛረብ ከለኻሲ ዘይትኾልፈካ ኣለካ ምሽ ገለገለ ሰበሎሲ ክተውግዕ ከለኻስ ናብ ናይ ባዕሉ ክልፍ ኣቢሉ ዝወስደካ ኣሎ ንዓይ ጥራሕ ስምዑን እምበርስ ክሰምዕ ኣይደልን ዓይነት ተግባር ዘለዎ ሰብ ኣሎ። እሳ ግን እዚ ነገር እዚ እንድሕር ዳ ዘይትገብሮ ንዓኻ ጥራሕ እንድሕር ዳ ትሰምዐካ ሃልያ ኮይና እቲ ሳልሳይ ድማ ኢሞሽናል ኮይና እንድሕር ዳ ትሰምዐካ ማለት ብቐሊሉ ትኹሪ ብቐሊሉ ድማ ትስሕቐልካ ዓይነት ጓል ኣንስተይቲ ኮይና ስምዒታ ንምርኣይ ስርሑቕ ትኸውን ንስኻ እውን ብቐሊሉ ትርድኦ። ምስ ካልኦት ሰባት ክትቀርብ ከላ ሞር ሲሪየስ ክትኸውን ትኽእል ወይ እውን ተፃዋቲት ክትኸውን ትኽእል። ምሳኻ ክትከውን ከላ ግን ካብ ካልኦት ሰባት ፍልይ ብዝበለ መልክዑ ትቐርበካ እዞም ኢነርጂ ኣቴንሽን እና ኢሞሽን ተርእየካ እንድሕር ዳ ኮይና ምንም ዓይነት ኮንፈርሜሽን ኣየድልየካን ዝተፈለኻ ዓይነት ወዲ ስለ ዝኾንካ እዩ ኣብ ልባ ኣብ ውሽጣ እዛ ዓይነት ምልክት እንድሕር ሪኢካላ ሕዚ እውን ንዓኻ ዘለዋ ፍቕሪ ብግልፂ ስለተርእየካ ኣላ እዩ። ሓንትና መወዳእታ ክህበኩም ዝደሊ ድማ ካብ ልባ ዝደለየት ጓል ኣንስተይቲ ግን ድማ ፍቕራ ዘይተዛረበት ክትርእየላ ካብ ትኽእል ምልክት ብኸመይ ዝተፈልጠ ከም ትፈትወኒ ዝብል ሕቶ እንድሕር ዳ ኣትዩካ ኮይኑ ናብ ውሽጥኻ ወግዕኹም ንክቕፅል ብጣዕሚ ድሌት እንድሕር ዳ ሃልይዋ ኮይኑ በቃስያ መወዳእታ እያ። እዚ መብዛሕትኡ ግዜ ፍቕራዊ ርክብ ዝጅመር ምጅንጃን እንደኾነ እቲ ምጅንጃን ብዙሕ ግዜ ሎሚ ብስልኪ እዩ ማለት ብስልኪ ይኽብለካ ከለሁ ወይ ትደዋወል ኢኻ
እዚ ኮይኑ ድማ ቻት ኢኻ ትገብር ቻት ኣብ ትገብርሉ ወይ ስልክ ኣብ ተውግዕሉ ሰዓት ክልተ ዓይነት ሰባት እዮም ዘለዉ ሓቂ ገሊኦም በቃ ክሉፍ ኣቢሎም እቲ ስልኪ ዕፂ ኣቢሎም ደኺምኒ ኣሎ ወይ ድቃስ መፂእኒ ኣሎ እዚ ኮይኑ ስራሕ ኣለኒ ቢዚ ኮይነ እናበሉ ማለት እዩ እቲ ርክብ ወይ ትወግዕኹምሲ ኣብ መንጎ ንኽቋረፅ ዝገብሩ ሰባት ኣለዉ ምሳኻ ድሌት ከም ዘለዎም ብሱር ፍጹም ዘየርእዩ ገለገለ ሰባት ኣለዉ ድማ በቃ ብጣዕሚ በቃ ኮሚትመንቶም ኤክሳይትመንቶም ገለሲ ልዕሊ መጠን ዝሐሸ ግልፂ ዝኾነ ድሌቶምን ፍቕሮምን ንክርአ ዝገብር ዓይነት ናይ ወግዕ ምቕጻል ባህሪ ኣለዎም ስለዚ እዛ ጓል ኣንስተይቲ እዚኣ እውን ምሳኻ ክትከውን ከላ ነዊሕ ክትዕልሉ እንድሕር ዳ ትገብር ኮይና ደቂ ተባዕትዮ እኳ ከምዚ ዓይነት ጓል ኣንስተይቲ ትፈትውን እንዲኹም ድሓን ማለት ክትዕልለካ ከላ ገለስ ብቐሊሉ ዝረኸብካያ እንዲ ዝመስለካ ግን እዚ ምልክት እዚ እንድሕር ሪኣትካ ኮይና ያው እንኳዕ ደስ በለካ ንዓኻ ዘለዋ ድሌት ግልጽ እናኾነ ይመጽእ ኣሎ ማለት እዩ እዞም ባህርታት እዚኣቶም ኣርኣያትካ ኣላ ማለት ያው ብግልፂ ብኣፋ ፍቕሪ ሒዝኒ ኣሎ ምሳኻ ቅፅል ደልየ ገለ ኢላ ዘይክትዛረብ ትኽእል እያ ግን እዞም ኣናእሽተይ ዝኾኑ ተግባራት እዚኣቶም ኣብ ውሽጣ ድሌት ከም ዘለዋ ዘረጋግፁ 100% ኣለዋ ድሌት ኢልካ ክትዛረበሉ ልብኻ ምልእ ኣቢልካ ክትቀርባ ዝገብሩ ባህርታት እዮም